كاب كله تعرف سخت موتي زلك وي I love you خبلك هذا تصنح برازر وي سيستر كتكون تخيل بتا عندبت بتا ملحس كأ I hate you خطبلك هتخيل وي أزيد تسألك هتبلك هتخيل كورس أنا حجي خمزي لسلس تزاربكو وي نزمل أخت سمعكم نز فيديو سمعكم ودياون شعوع كل نجار عبد كابد جزء جمر نجار قدف عبيلكم كوش سندق من بار كم زي الجمر وفلته سقيت كتب لك كابد جزء جمر نجار كتموت لك مجال زخفل الكواجع ساعة زرد كان نسخة خواجات خلص أوكي كروستو زخفل الكواجع تزي فلي كوي تزي تردي كان نسخة واجات خفل مو واجا خفيل كاير رداكاش تعبي مرت نسلام يكون اللي تمشوا زخونة نجار زلوا مسيلكا زخونة تتصبمو لبخاسيركا وي الساقيكا يحل تسفاي تقرص المليس كا ابز قصلكا امليس كا زخونة نجار تتصبه ايتم مهرن كمان تزحل زحلفس رسع تبو كايلا كل جزء حد اي كاير نحنا حساباتنا نلواوت به እግዚአብሔር ሐሳባቱ ይለዋል ማለት ካብዙ ሁሉ ደጋዊ ተለዋዋጥ ነገር ተሞትሞ ዳግም ትውለድ ዝረአ ግን ጊዜያዊ ምንም ፈጠርካም አይፈጠርካም ገበርካም አይገበርካም ንሱ ኢኮኖሚ ዋና ጉዳይ ሁሉ ነገርስ ባላንስ ገርና ነበር ምንም ነገር ልብና ሐሊፍና ይነባ እምበርካ ምንም ነገር ሎሚ ከሐጉሳካ ዝጸናህ ጽባህ ነው በኸሕዝናካ ኸሪ ደጊም ካይትሪየኒ ሐዝ ሁሉ ነገር ትሪየ ዘለኻች كلش حلافي قديف كي حطين ترايكا خمس يخمو ترايكا يخات ملس من نجار كتجبر خلهم بدحري وخاس كبيلكم حتوت زخونا نجار كتمنى يخلهم زخونا نجار كتنت أي يخلهم بدحري يخا مسمته بدحريس زخونا تعرفوا تتمنى يو نجار بدحري يخا بيت كام ساعة وس كنتو يزخونك ماي برازر لومي سلامي بكاز انا برازر كا صباح نغو اچنق قبلك اخي the same كوم هاچ انق قبلك انا حسب صباح نغو احغس قبلك اخي that's why مسب even unconditional مللس كتملالس يزغبرك سلازه طاقعلك اي موقك متقع سلاز غدفوها ايزحلكو سلام نزلوس እግዚአብሔር ጥበብ ይዙስ ويكا كريستيان نقاح هاي قدسان كم ياللهم أنا بتاع سلامي أبزز اللهم ونا እግዚአብሔር ጸጋና ሰላም ሳኹሚ ሎሚ ንእሽተይ ሐሳቤ ሼር ክገብረኩም ነፂ ወይ ከዓ ከካፍለኩም ነፂ እና ሎሚ ከካፍለኩም ዝደለኽዎ መልእኽቲ ካብ ኩሉ تعرف موت يزبل ካብ ኩሉ تعرف سخت موت يزلك اوكي انتي ማለት ካዩ ወይ ከዓ እንታይ ሙማት ካ ሓቢርና ህንሪኢና ነዚ ቻናል ሓደሽቲ ዝኾንኩም سبسكرايب بمقبار ቤተሰብ ኩኑ اوكي مبار لما انتي كاب كله تعرف موت يزبل تحسابي انتي مالت يمومات ازي اب تحت صحاي تريو وي كازت تحت صحاي زلو كله تلواواطي حلافي وي كا غيزياوي كومو خا منم ነገር ተለዋዋጢ ዝደጋው ነገር ኣብ ትሕቲ ፀሓይ ምንም ሓድሽ ነገር የለን ኦኬ ኣብ ትሕቲ ፀሓይ ምንም ሓድሽ ነገር የለን እቲ ዝሓለፈ ንሱ ይድገም ንቀጻለ ካብ ንሱ ይዝኸው ምንም ዝተፈለየ ዝመጽ ወይ ከዓ ዝተፈለየ ዝፍጠር ነገር የለን ምንም ሓድሽ ነገር የለን ኣብ ትሕቲ ፀሓይ ኩሉ ነገር ተለዋዋጢ ኮሞ ከዓ ኩሉ ነገር ሓላፊ ኣብ ደገ ካብ ደገ ዝጅምር ምንም ነገር ምንም ክድገፍ የብልካ ንምንታይ ፎር ኤግዛምፕል ካብ ደገ ዝጅምር
ዝኾነ ዓይነት ፍቕሪ ካብ ደገ ዝጅምር ዝኾነ ዓይነት ሰላም ይህብካ ዝጸንሐ እቲ ካብ ደገ ሰላም ይህብካ ጸንሐ መጨረሽታ ስቃይ ገዲፍልካ ይዛኽል ካብ ደገ ዝጅምር ምንም ነገር ጊዜያዊ ስለ ዝኾነ ከምኡኻ ተለዋዋጭ ስለ ዝኾነ ምንም ነገር መጽዩ ሰላም ክበካ ዝጸንሐ ነገር ኣብ ዝኾነ ሰዓት ምስ ተለወጠካ ወይ ከዓ ገዲፍካ ምስ ከደ ወይ ምስ ሓለፈ ወይ ምስ ተወደአ ኣብ መጨረሽታ ስቃይ ገዲፍልካ ዝኸይ ነዚ ደጋው ነገር ነዚ ተለዋዋጥ ነገር ንዘለዓለም ጸኒዑ ዝነብር ነገር የለን ምንም ነገር ፎር ኤግዛምፕል ገንዘብ ሰላም ይህብካ እንተ ጸኒሑ ኣብ ዝኾነ ሰዓት ክውዳእ ይኽእል ጥራይ ዘይኮነ ፎር ኤግዛምፕል ፀባሕ ንጎ ተሲእካ ኣብ ኣካውንትካ ዘሎ ቅርሺ ከተንቀሳቕሶ ኣይትኽእልኒ ኢኻ ካብ ሕጂ ሰዓት ክትበሃል ትኽእል ኢኻ ኣብኡ ተወኪልካ እንተ ጸኒሕካ ከምኡ ከዓ ኣብ ዝኾነ ሰብ ተደጊፍካ እንተ ጸኒሕካ ኣብ ዝኾነ ሰዓት ወይ አይ ላቭ ዩ ክብለካ ዝጸንሕ ብራዘር ወይ ሲስተር ክትከውን ትኽእል በታ አንደበት በታ መልሓስ ከዓ አይ ሄት ዩ ክትብለካ ትኽእል ወይ ኣዝየ ይጸልአካ ክትብለካ ትኽእል ወይ ከምኡ ክብለካ ይኽእል ኣብዚ ደጋው ነገር ኣብ ምንም ነገር ክድገፍ እዩ ዘይብልካ ኦፍ ኮርስ ኣነ ሕጂ ከምዚ ለሰለስተ ተዛረብኩ ወይ ነዚ መልእኽቲ ሰሚዕኩም ነዚ ቪድዮ ሰሚዕኩም ወዲያውን ሽዑኡ ኩሉ ነገር ካብ ደገ ዝጅምር ነገር ግድፍ ኣቢልኩም ካብ ውሽጥ ደገ ምንባር ከም ዘይጅምሩ ፈልጥ ስቅይት ክትብል ኣለካ ካብ ደገ ዝጅምር ነገር ክትመውት ኣለካ መጀመርያ ስቅይት ኢልካ ወዲእካ ኣብዚ ደገስ ምንም ነገር የለን በቃ ኩሉ ናይ ኮንቲነት ኮንቲዩ ኩሉ ሓላፊ ምንም ሓድሽ ነገር የለን ኩሉ ተለዋዋጢ ጊዜያዊ ኢልካ ቆርጽ ስቅይት ክትብል ኣለካ ኦፍ ኮርስ ሓደ ብዚ እግር መንገዲ ክነግረኩም ዝደሊ ጎይታ ዝኸፈለልካ ዋጋ ክሳዕ ዝርድአካ ንስኻ ኢኻ ዋጋ ትኸፍል ኦኬ ክርስቶስ ዝኸፈለልካ ዋጋ ተዘይፈሊጥካ ወይ ተዘይተረዲእካ ንስኻ ዋጋ ትኸፍል እሞ ዋጋ ከፊልካ ይርድአካ እና ዋጋ ከፊልካ ወይ ስቅይት ኢልካ ወይ ለመጨረሽታ ተሳቂኻ ክትመውት ይዘለካ ካብ ደገ ዝጅምር ነገር ልክዕ ሽዑ ከምቲ ኣብ ኢሳያስ ተጻሓፈ እቲ ዓቢ ምረት ንሰላም ይኮነለይ ትብል ሽዑ ክሳዕ ሽዑ ግን ክትንከራተት ኢኻ ትነብር ዝኾነ ነገር ዘሎ መሲልካ ዝኾነ ትጽበሞ ልብኻ ሰይርካ ወይ ኣሳቂካ ይሓልፍ ተስፋይ ትቆርጽን መሊስካ ኣብ ዝቕጽልካ መሊስካ ከዓ ዝኾነ ነገር ትጽበ ኣይትማሃርን ከማን ዝሓለፈስ ርስዕ ተብሉ ርስዕ ኣቢልካ ኣብ ዝመጽእ ባዕሉ እቲ ኣሳቂ ኣቢልካ ዝሓለፈ ባዕሉ ክድገም ከሎስ ካብቲ እቲ ዝሓለፈ ርስዕ ኣቢልካ መሊስካ እንደገና ካብቲ መጽኢ ዘሎ ሕጂ ከዓ ካብኡ ዝኾነ ነገር ትጽበ ኣብ መጨረሽታ ግን ስቅይት ኢልካ ወዲእካ ክትመውት ከለኻ ካብ ኩሉ ነገር ኢኻ ተዓፍ ብድሕሪኡ እምነትካ ሰላምካ ዕረፍትካ እግዚአብሔርና እግዚአብሔር ይኹን እግዚአብሔርካ አይለዋወጥ ኩሉ ግዜ ሓደ እዩ ኣይቀያየር ንሕና ኢና ሓሳባትና ንለዋወጥ እግዚአብሔር ሓሳባቱ ይለዋወጥ ኩሉ ግዜ ሓደ ኮይኑ ዝነብር ፍቅሩ አይልወጥ ሰላሙ አይልወጥ ዕረፍቱ አይልወጥ ንሕና ኢና ሓሳባትና ንለዋወጥ እምበር እግዚአብሔር አይልወጥ ኣብ እግዚአብሔር ኢኻ ትድገፍ ኣብ እግዚአብሔር ሰላምካ ኾነልካ እግዚአብሔር ዕረፍትካ ኾነልካ እግዚአብሔር ፍቅርካ ኾነልካ ኮሎ ተዓርፍ ብድሕሪኡ ማለት ካብዚ ሁሉ ደጋዊ ተለዋዋጥ ነገር ትመውትሞ
ዳግም ትውለድ ዳግም ተውሊድካ ህያው ትኸውን ሽዑ እግዚአብሔር ሰላምካ ይኸውን እግዚአብሔር ዕረፍትካ ይኸውን ዳግም ተውሊድካ ካብ እግዚአብሔር ዝጀመረ ካብ መንፈስካ ዝጀመረ ሽዑ ንደገ መንበር ትጅምር ካብ ደገን ውሽጢ ትነብር ዝነበርካ ኦሬዲ ኣብ ደገ ተሳቂኻ ሞይትካ ዳግም ምስተወለድካ ወይ ካ ዳግም ተወሊድካ ካብ መንፈስካ ዝጀመረ ህያው ኮይንካ ትነብር እዚ ኣብ ውሽጥካ ዘሎ ናይ እግዚአብሔር መንነትካ ዝገርመካ ኣይተገልጸን እምበር ኣብ ቀዳማይ ዮሐንስ ከምቲ ዝበሎ ኣይተገልጸን እምበር ተተገሊጹ ሲ ቁርጥ ንዕኡ ከም ንመስል ንፈልጥ ኢና the same Christ ማለት እዩ ንዕኡ ኢና ንመስል እዚ ንዕኡ ዝመስል መንነት እዚ ካብ ውሽጢ ዝጅምር መንነት ወይ ካ ኣብ ውሽጥና ዘሎ መንነት ፐርፌክት እዩ ሓደ ነገር ክነግረኩም ኣብዚ ምድሪ ምንም ነገር ትሪኦ ፎር ኤግዛምፕል አየር በሰማይ ክትበርር ከላ ክትሪኦ ከለኹም ራይት ብራዘርስ ዝበሃሉ መጀመሪያ እንሶም ይምሪኦማ ክሪኦ ከለኹ ተፈጥሮ ክነፍሩ ከለኹ ገለ ምስራዩ ካብ ተፈጥሮ ኦኬ ንሕናም ክንነፍር ንኽእል ኢና ኢሎም ኦፍ ኮርስ ኣብ ትሽዑ ግዜ ከምኡ ክብሉ ከለዉ ኣብ ዙርያኦም ዘለዉ ሰባት ታዮም ዓቢዶም ድዮም እዮም ኢሎም ሓሲብኩም ኣለኹም ድዮም ኣብዚ ሕጂ ሰዓት እንኳን ከምኡ እንትትብሉና ኣየር ዝበሃል ርኢና ዘይንፈልጥ ሓደ ሰብ መፂኹም እንትትብለና ዘሰየም ከምኡ ክንብሎ ነርና ኢና እናኹም እዮም ተባሂሎም ነገር ግን ንሶም ኦሬዲ ስለ ዝረአይዋ እዛ ብሰማይ ትበርር ኣየር ፈጢሮማ በርካብ ሰማይ የዘነበትን ኣየር ዘሰይም ከማይና ከማኹም ሰባት እዮም ፈጢሮማ ወይ ከዓ ማኪና ሰባት ከማይን ከማኹም ሰባት እዚ ቅርሺ ዝገንዘብ እዚ ወረቐት ገንዘብ ካብ ሰማይ የዘነበን ከማይን ከማኹም ዝኾኑ ሰባት ኣብ ዝኾነ ግዜ እዮም ፈጢሮሞ ሶ እንታይ ክብለኩም ደለ እዚ ውሽጥና ዘሎ መንነት ሃብትና ኣብ ባንክ ይኮነን ዘሎ ወይ ከዓ ሃብትና ኣብ ባንክ ዘሎ ቅርሺ ይኮነን ወይ መኪና ኣይኮነን ኣየር ኣይኮነን እንታይ ዳ ሃብትና ነዚ ኣብ ባንክ ዘሎ ቅርሺ ክሬት ክገብር ዝኽእል መንነት ነዛ ብሰማይ ትበርር ኣየር ክፈጥር ዝኽእል መንነት ማኪና ክፈጥር ኤቭሪ ኣብዚ ምድር ዘሎ ክሬሽን ሰብ ይፈጢሮ ንምንታይ ፈጢሮ እቲ ስልጣን ንሰብ ስለ ዝሃቦ ኣብዚ ምድርና ኣዳም ክፈጥሮ ከሎስ ክገዝእን ክዓይን ይፈጢሮ ክገዝእን ክገዝአን ክዓያን ይፈጢሮ ነዛ ምድሪ ኣብ ኢዲ ይህቦ ስልጣን ኣይገርመኩምን ኣዳም መጀመርያ ክፈጥሮ ከሎሲ እንታይ ምዃኑ ንኽርእስ ንብዘሎ ፍጥረት ኣምፂኡሲ ሽም ኣውፅሎም ኢሉ ኣይገርመኩምን በብሓደ ኣብ ዓለም ሙሉእ ዘሎ ፍጥረት ሽም ኣውፂሎ በብናይ ባዕሎም ሽም ንሕና እኮ 10 ሰባት ኣሽማቶም ነጊሮምና ተመሊስኩም ፀውዕዎም ተትብሉና ክንርስዖም ነርና ኢና ኣዳም ግን ብዘሎ ኣብዚ ምድሪ ዘሎ ፍጥረት በብሽሙ ነናይ ባዕሉ ሽም ሂቡ ማዕረኽ እንደዚ ፒውር ዝኾነ መንነት እዩ ነይሩ ኣዳም ወዲቑ እቲ ዝነበሩ መንነት ገዲፉ ኣብ ዘይ መንነቱ ክነብር ጀሚሩ ንሕና ከዓ ኣዳም ፍጡር እዩ ነይሩ ንሕና ግን ብክርስቶስ ዝኣመና ውሉዳት ኢና ኣብ ዓለም ዘለዉ ኸማን እንኳን ማዓት ነገር ክፈጥሩ ንሪኦም ኣለና ብዙሕ ነገር ክፈጥሩ how much more ንሕና ውሉዳት ኮይና ካብኦም ንላዕሊ እንኳን ክንፈጥር ይግባአና ኦኬ እዚ እቲ መንነትና ዋና ርእስቲ ኣይኮነን እዚ ነገር እዚ መንነት እቲ ስልጣኑ እቲ ብቕዓቱ እዩ ዝነግረኩም ዘሎ በር ዋና ጉዳይ ኣይኮነን እዚ ፈጠርካም ኣይፈጠርካም ገበርካም ኣይገበርካም ሰራሕካም ኣይሰራሕካም ምንም ነገር ምሕላፉም ኣይደር እቲ ዝረአስን ንጊዜ ይሉ መጽሐፍ ቅዱስ ንሕና ግን ኣብቲ ዘይረአ ኢና ንርኢ እቲ ዝረአ ግን ጊዜያዊ ምንም ፈጠርካም ኣይፈጠርካም ገበርካም ኣይገበርካም ንሱ ይኮነን ዋና ጉዳይ
መንፈሳዊ በረኸታ ሰማያዊ በረኸታ ጽድቂ ሰላም ዕረፍቲ ደስታ ነፃነት እዚ መጀመርያ እዚ ካልእ ሲምፕሊ ዝኽተለካ ኦኬ ሶ እንታይ ክብለኩም ደሊ ናብዚ ኣብ ውሽጥና ዘሎ ዘይለዋወጥ ናይ እግዚአብሔር ሰላም ናይ እግዚአብሔር ዕረፍቲ ናይ እግዚአብሔር ምልኣት ካብዚ ኣብ ውሽጥና ዘሎ ዝጅምር ምንባር ክንጅምር ካብ ደገ ዝጅምር ምንም ነገር ክንመውት ይዘለና ምንም ክንጽበይ ይብልና ዝኾነ ጽቡቕ ነገር ክፍጠር ከሎ በቃ ኣይንጭደድን ዝኾነ ሕማቕ ነገር ክፍጠር ከሎ ኸኣል ልዕሊ መጠን ኣይናሐዝንን ኩሉ ነገር ባላንስ ጌርና ኢና ነበር ንምንም ነገር ከዓ ልብና ሓሊፍና ይነቦ እምበርካ ምንም ነገር ሎሚ ክሕጉሰካ ዝጸንሐ ጽባሕ ንጎ ክሕዝነካ ኸሊ ሕጂ ሕዝነካ ዘሎ ከዓ ጽባሕ ንጎ ክሕጉሰካ ይኽእል እቲ ሕጂ ዘሕዝነካም እቲ ሕጂ ዘሕጉሰካም ግን ምንም ኮይኑ ምንም ነገር ምሕላፉ ይተርፍ ንጊዜ ኢና ዘለና ኣብዚ ምድሪ እንታይ ኢሉ መጽሓፍ ቅዱስ ኣብዚ ምድሪ ሲ 70 ወይ 80 ካብኡ ንወስድ ኸመ 70 ወይ 80 ኢና እንተነበርና ማለት እዚ ኩሉ ንሪኦ ዘለና ሲ ኣብ 70 80ስ ከባቢ 20 ገለን ሽሕ መዓልታት ኣለዋ 20 ገለን ሽሕ መዓልታት ፎር ኤግዛምፕል ክሳብ ሕጂ 30 ዓመት ዝነበርካ እንተለኻ 10 ገለ መለ ሽሕ ነቢርካዮ ኣለኻ ተሪፍካ ዘሎ 20,000 ገለ ዝኸውን 29,000 ገለ ተሎ ብ80 ዓመት ሲ ከባቢ 19,000 ገለ መለ መዓልታት ተሪፍካ ኣሎ ድሕሪ እዚ መዓልታት እዚ ሁሉ ትሪኦ ዘለኻ ደጊምካ ይትሪኦን ኢኻ ምንም ነገር ኣይትሪእ ኣብዚ ምድሪ ደጊምካ ይትሪኦን ኢኻ እዚ ሁሉ ነገር ትሪኦ ዘለኻ ኩሉስ ሓላፊ ገዲፍካ ኢኻ ጥራይካ ኢኻ መፂኻ ሞ ጥራይካ ኢኻ ትምለስ እንታይ ክብለካ ደሊ እንታይ ክብለኩም ደሊ እቲ መልእኽቲ እቲ ዋና መልእኽቲ እዚ ደጋዊ ነገር ምንም ነገር ተለዋዋጢ እና ጊዜያዊ ከምኡ ከዓ ሓላፊ ምንም ነገር ክትገብሩ ከለኹምስ ብድሕሪኡ ከስከቢልኩም ሕቶቱ ዝኾነ ነገር ክትምነዩ ከለኹም ዝኾነ ነገር ክትንጠዩ ከለኹም ብድሕሪኡ ኢኻ ምስ መፀ ብድሕሪኡስ ዝኾነ ታርፎ ትምነዩ ነገር ብድሕሪኡ ኢኻ ኢትካ ምሰኣተወስ ከንቱ እዩ ዝኾነካ ምንም ነገር ሲ በመደረግ ያልፋል ዝብል መዝሙር ሰሚዐ ነይረ ናይ መን ምዃኑ ሁሉ ነገር በመደረግ ያልፋል በቃ ስታደር ክትጎብ ምስ ገበርካያስ ሕልፍ ይዝብል እና ነዚ ደጋው ነገር ነዚ ጊዜያዊ ነገር ነዚ ተለዋዋጥ ነገር ነዚ ሓላፍ ነገር ተለዋዋጥ ምዃኑ ጊዜያዊ ምዃኑ ሓላፍ ምዃኑ ኣብ ትሕቲ ፀሓይ ምንም ሓድሽ ነገር ከምዘየለ ተረዲእካ ክበረህልካ ከሎ ወይ ክርዳእካ ከሎ ሞት ኢኻ ትብል ነዚ ደጋው ነገር ሞትካ ሽዑ ነቲ ውሽጥኻ ዘሎ ናይ እግዚኣብሔር ዘይለዋወጥ ሰላም ዘይለዋወጥ ዕረፍቲ ዘይለዋወጥ ህይወት ህያው ኮይንካ ኢኻ ምንባር ትጅምር ንስኻ ብባዕሉ ሙሉእ እዩ ወሃብ እምበር ተቐባሊ ይኮነን ወይ ከዓ ተጸባይ ይኮነን ፍቕሪ ይህብ እምበር ፍቕሪ ተጸባይ ይኮነን ወሃብ እዩ ሰላም ዝህብ እምበር ካብ ዝኾነ ሰብ ሰላም ኣይጽበይን ማይ ብራዘር ሎሚ ሰላም ይብካ ዝጸንሐ ብራዘርካ ጽባሕ ንጎ ኣጨንቕ ከብለካ ኽእል ዘሰይም ከምኻ ጨንቕ ኣቢልካ ጸንሐ ሰብ ጽባሕ ንጎ ኣሕጉስ ከብለካ ኽእል ዘስዋይ ምስ ሰብ ኢቨን አንኮንዲሽናል ምልልስ ክትመላለስ እዩ ዝገብረካ ካብዛ ኣብ ውሽጥኻ ዘሎ ህያው ዝኾነ መንነት ህያው ኮይንካ ክትመላለስ ክትጅምር ከለኻ ምስ ብራዘርካ አንኮንዲሽናል ምስ ኤቭሪ ነገር ምስ ፋሚሊኻ አንኮንዲሽናል ምስ ሓዳርካ አንኮንዲሽናል ምስ ደቅኻ አንኮንዲሽናል ኢኻ ትመላለስ ምንም ነገር ኣይትጽበይን በቃ
ያው አይገርመካን ምንም ነገር ሳይገርመካን ክኸውን ዘለዎ እዩ ዝኸውን በቃ ክሕደካ ክእል ሓደ ያ ክኸውን ክእል ሰብ ስለ ዝኾነ ከምኡ ከዓ ከፍቅረካ ክእል ሰብ ስለ ዝኾነ ግን ስለዚ ዘፍቀረካ ወይ ከዓ ስለ ዘንጨብጨበልካ አይሞቀካ ስለ ዘጣቃዓልካ አይሞቀካ ምጥቃዕ ስለ ዝገደፉካ አይዝሕለካው ስለዚ ይሕዋት ናይ ሎሚ መልእኽተይ እዚኣ ሲሪየስ ኮይነ እዚ መልእኽቲ ከመሓላልፈልኩም ዝመፅኹ ምክንያት መጀመርያ ነዚ ጊዜያውና ደጋው ነገር ሞይትካ ነቲ ዘይሓልፍ ነቲ ዘይርአ ህያው ክትከውን ከለኻ ሽዑ እዩ ዝጅመር ኤቭሪ ነገር ሰላም ንዘለዎስ እግዚአብሔር ጥበብ እዩ ዝውስኾ ኤቭሪ ነገር ሽዑ ብድሕሪ ክኽተለካ እዩ ዝጅመር ኢቨን ንስኻ ትደልኻዮ ዘይኮንካ ትኸይድ ኩሉ ነገር ዘድልየካ ይኽተለካ ዛስዋይ ጎይታ መጀመርያ መንግስቱን ጽድቁን ድልዩ ብድሕሪ ኩሉ ዘድልየኩም ክኽተለኩም ወይ ክስዕበኩም እዩ ሶ እዚያታ መልእኽተይ ማይ ብራዘር ኩሉ ነገር ጊዜያውና ሓላፊ ምንም ሓድሽ ነገር የለን ኣብ ፀጽል እቲ ዘይለዋወጥ እቲ ዘይሓልፍ ልዕሊ ፀሓይ ዝኾነ ካብ እግዚአብሔር ንዓና ዝተዋሃበ ህይወት ክርስቶስ ንዑ ህያው ኮይና ንንበር ብሩኻት ኢኹም ብተወሳኺ ናይ ምኽሪ ኣገልግሎት ትደልዩ ብተወሳኺ ናይ ምኽሪ ኣገልግሎት ትደልዩ ፎር ኤግዛምፕል ናይ ንእስነት በሰላ ቻይልድ ትራማ ወልፊ ጭንቀት ፍቕራዊ ዝምድና ሓዳር ሪሌሽንሽፕ ፍቕራዊ ዝምድና ከመልካ ኣብ ፍቕራዊ ዝምድና ክትመላለስ ኣለካ ኣብ ሓዳርካ ከመይ ክትመላለስ ኣለካ ወይ ከዓ እንታይ ክኸውን ኣለዎ እቲ ሓዳር ካበይ ዝጀመረ ሓዳር ክኸውን ኣለዎ ቆልዓ ምዕባይ ቆልዓኻ ክትዕቢ ከለኻ ካበይ ዝጀመረ ኣተዓባብያ ክትዕብዮ ኣለካ ከምኡ ከዓ ንግዲ ቢዝነስ ብዝተፈላለየ ወይ ከዓ ብዝደለኹሞ ኣርእስቲ ናይ ምኽሪ ኣገልግሎት ትደልዩ ኣሕዋት 0919982253 ወይ ከዓ 0979 370250 ብምድዋል ካብ ንጎ ሰዓት 9 ክሳብ ምሸት ሰዓት 9 ኣብ ዝኾነ ሰዓት ደዊልኩም ናይ ምኽሪ ኣገልግሎት ክትረኽቡ ትኽእሉ ኢኹም ከምኡ ከዓ በኣካል ክትረኽቡኒ ትደልዩ ዘለኹም ሰባት ከዓ ኦፊስ ነዳሉ ለና ኣብ ቀረባ ግዜ ኣድራሻ ክሕብረኩም ኣብኡ በኣካል መፂኹም ቡክ ብምግባር ናይ ምኽሪ ኣገልግሎት ክትረኽቡ ትኽእሉ ኢኹም ብሩኻት ኢኹም ሻሎም